ተደወለት ተደወለት፣ ሄሎ፣ ስራሕ እንደ ኮይና ኣይጠመድን እዩ ሞባይል ዕፅውፁ። በቃ ወርሒ ኣኽለት ኣብ ቲክቶክ ጥራሕ እንድፈገር ከርእየኪ ስራሕ። በቃ ሞ ሽርደን ሓዊ፣ ኣነስካ ስለ ድመፃኸ ሽያ ክፀንሕ ኢለ እምበር ክልቲኦም ብፍላይ ኣብ ታሕቲ ዘለኹም፣ ምክንያቱ እቶም ኣብ ታሕቲ ዘለዉ ሰብ በዝሑ። ብዝኾነ ጥዑም ለይቲ፣ ቦታ ለይቲ ግበረላ ንኩላትና። በቃ እንድዒ 5 ከዓ እንድዒ ጉዳይ ኣይኮነን፣ 5 ገለ ላታ። ተመስገን፣ ተመስገን ኣምላኽ ኣቦይ። ሰላም ለይቲ። ቻው በል። እሺ ቻው ቻው። Thank you God። ተመስገን። ኡፍ፣ ጭንቀት ገይርልክ ነይሩ ምጆ ኪያሮ። ማራ እስከ ክኸብደካ ዝውዲ ኣፍሪሕኒ ፀኒሑ። ባ ባ፣ ከምዚ ኣይከልኒ ዶና ደዊሩ ገለ ከምዚ ናይ መራሕቲ ሓይሊ ገለ፣ ኣነስ ንእሽተይ ካ ኮይኑ እምበር መራሒ ሓይሊ እዩ ነይሩ ገለ ክብለካ ሓሲቡ። ከምዚ ናይ ምጥንቃቕ ገለ ክስታይ ኣለዎ። ከምዚ ክትገብር ኣለካ፣ ከምዚ ክትገብር ኣለካ፣ ከምዚ ዶና ክድውር ኣይክእል። ስቕ በል፣ ስቕ ኢልካ ስማዕ፣ ጸጥ ጸጥ በል ኣብኡ። ክዛረብ እባ ኣነ ተትመስሊካ ሸርጊጠይ ከምዚ ዘፈራርሓኒ ሰብ ገለ ኣይፈቱን እየ። ምክንያቱ ቀስ ገይሩ ዝርዳእኒ ሰብ እየ ዝፈቱ። ቀስ ገይሩ ዘይርዳእኒ ነበረ። ትር ኢሉ እንድዩ ከምዚ ኢሉሲ ከምዚ ኢሉስ ክዛረብ ዓው ዓው ኢሉ ክዛረብ ፀኒሑ። ንሓዘካ ከይ ወዲ 11 ዓመት ቆልዓ ኢልዎ ንሓዘተይ። ወዲ 11 ዓመት ቆልዓ እኮ ጎሮስ ድምፁ ገለ ዘይቀየረ ቆልዓ ማለት እኮ እዩ። ንመን ከምኡ ኢልዎ? እዚ ኢሳያስ። Oh my God. ወዲ 11 ዓመት ቆልዓ ኢልዎ። 12 ክኾን ኣይበልኣን። ነዚ ኣብዚ ከምዚ ሜዳ ናይ ኩዕሶ እግሪ ምሽ ኣሎ፣ ኣብኡ ኢኻ ስቕ ኢልካ ትፍንዎ፣ ዋላ ከልቢ ትፈትሓሉ ውፅእ ኢሉ ክጎይ። ኣይደኸመን ጌና፣ ኣይደኸመን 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 ኣይደኸመን። ዋ ኢንተሮ ድዩ ዝበሃል? ኢንተሮ ዋ ገለ በል። ኣብኡ ኮንካ ኣብኡ ኮንካ ዋ ዋ ገለ በል፣ ብኹእ በል። ፅቡቅ ኣይኮነን ግን መን እዩ ስምካ? እዚ መን እዩ ስም? ኢሳም ሓወይ ፅቡቅ ኣይኮነን ማዕረ እሺ። መን እዩ ኸ ሽሙ? በረኸት ድዩ? እሱ። ኣፈወርቂ። ፊፋ ዓይነይ ማዳ ክተውፂ ከምዚኣ ሰሙን ተትሕኪ ነርኩ ምስኡ ኪያሮ ማዳ መውፃእኺ ነርኪ። ኣብታ ሓንቲ ምዕጉርቲ ክባዝኒ። ኣገላጊልካኒ ሸርጊጠ ላይፍ ይሰማችሁ እንኳን መፀኻ። ከምዚ ዝፈትልካ ማራ ክትሓልየኒ በበኻ ኢኻ ትብለኒ፣ ቀልጢፍካ ኢኻ ትበፅሓኒ። ኣቲ ፍቅሪ እኳ ኢኺ፣ ደይፈልጠኪ እኳ ኮይኑ ሕጂ ርኢኪ እኳ ከጠንቅቐኪ ንዓኽስ ንዓኽስ ይጥንቀቕ። ማይ ጋድ። ማነ ፋርሕ ናይ ከጠንቅቐኒ። ዋ ሶር እባ ሰብ ቀየርና፣ ኣባ ገዛ ቀየርና ሕማመይ። እንታይ ዳ ሓንሳብ ሸርገጥ ዓርኪ ዋ ሲስተር፣ ኣነ እኮ ሕማቕ ኣይተዛረብኩኽን። ናይ ኣብ ቅድሚ ኣምላኽ ኣብ ቅድሚ ኣምላኽ። ኖ ኖ፣ ምጥንቃቕ ምጥንቃቕ እንዲኻ ኣብዚሓላ ኢሳያስ። ዋ ዋ ዋ ዋ። ንዓይ ፅናሕ፣ ተረጋጋ ተረጋጋ። ሓሳብ ኣነ ሸርገጥ ሓወይ ንሓዛተይ ኩላትና እኮ ኢኻ በፂሕካና። ዋ ከምኡ ከምኡ ዘይበሃል፣ ንሓዛተይ ህፃን ቆልዓ ኢልካ ወዲ 12 ዓመት፣ ወዲ 11 ዓመት፣ 12 ሶሪ ሓንቲ ወሲኽላ፣ ወዲ 11 ዓመት ኢልካዮ፣ ንሓዛተይ ጠላም ኢልካዮ። ሲስተር እዩ እንታይ እንጆይ ኣይትፈቱን ዲኺ? ምዝንጋዕ ኣይትፈቱን ዲኺ? ንዓይ ከዓኒ ብምጥንቃቕ ምዝንጋዕ ኣይለመደትን። ዋ ላገጻ ኣለኻ ዋ። ሞ ካሜራ ይክዓፁ ሶሪ። ዋ ንዓይ ክሕኪኪ ኣርማና ሓፍቲ፣ ኣነ ቀዳማይ ነገር ተረዲእክኒ ስለ ዘድንቐክን ስለ ደኽብረክን እየ ዳ እምበር ሓደ ተዛሪበኪ ካልእ ዝኾነ ሕማቕ ኣይተዛረብኩን። ሸርገትኻ ከም ዝኣተወ ፈሊጠ ኣብዚ ኣብ ታሕቲ ስለ ዝረኣኽዎ ስለ ዝፀሓፈ ቴክስት ብኸምኡ። ሸርገጠልካ ምጀመርካ ሸር ገይረሉ መፅዩ። እንድዒ። ዋ ናይ ትጋገይ። ሸር ገይረሉ መፅዩ። ኣብ ቅድሚ ኣምላኽ ሓንሳብ። ንቤብ ኣይትጋገይ ባይትበላ ኣይትጋገን እያ ቤብ። ኣታ እንታይ ንፈልጦ እንታይ እስከ ኣብ ቅድሚ ኣምላኽ ቀዳማይ ነገር ሲስተር ኢሱ የሽማነ። ኢሱ ምሉእ ምሉእ ሽም ስምዒ እንዳ እዋ። ኣሚት እንዶ ይትግበሩ። ኣታ ሚት ኣይትግበርዎ። ሓንሳብ ሞ። ኣታ ሚት ኣይትግበርዎ ጋይስ፣ ኣታ ምሳይ ክትባእት እዮም ሚት ኣይትበልዎ ኣውድዎ። ቻው ቻው በጃኹም። ኣነ ሕማቅ ክዛረብ ኣይደልን እየ። ሕማቅ ኣይተዛረብኩኽን፣ ፅቡቅ እየ ክዛረብ። ድሕሪ ኣነ ከም ዝዛረበ ክፀናሕኪ ከም ሕማቅ ሓሲብክዮ ደነው ስናት ጉዳይ። ሸርገታ ከዓስ ኣብ ቅድሚ ኣምላኽ ንዓ በጃኻ ይትጋግ ብራዘር። ሸርገታ ሸርገታ። ወየ። ኮሪ ወላ እንተ ኢለክምሽ ወላ ሓንቲ ዘይብሉ። እንታይ እስከ ኣነ እንታይ ሓሲበ፣ ምሳኺ ከይካ ሰሚለ እምበር ኣደይ ትሙት ክሳብ ኡይ ዝብል ምገበርና ነርና። ናይ መወዳእታ ሓሪቑ ኪዲ ኪዲ ኣነ ከማን ከምዚ ኢለኪ ገለ ምበለኪ፣ ግን ብኡ ገይሩ ከምኡ ምቐፀሎ። ራስና እዩ ኢሳያስ። ላዕሊ ላዕሊ ክትጥምት ብትሕቴኻ እንዲኻ ዘይትርኢ ኮንካ፣ ላዕሊ ጥራይ እንዳጠመትካ ክትስዕስዕ ከለኻ ወዲ ሸው። ኣብዚ ጆክ ከምኡ እዩ። ቴንክ ዩ ደሓን ክብረት ያበልና። ኣነሲ ሞራል ክባ ኢለ፣ ፅቡቅ ስለ ዘላሲ ሞራል ንክባ ኢለ እምበር ኣነ ሕማቅ ኣይሓሰብኩን እንደ ነይረ። ኢሳያስ። ኣነ ተመሰንካ ፈጣሪ ፅቡቅ ኣለኹ። ሞራል የለኒ፣ ካልኣ የለኒ፣ ፅቡቅ ኣለኹ። እንታይ ትውስኸለኒ ኢኻ? ወይ ወላ ሓንቲ። ደሓን ምኽሪ ንእሽተይ ምኽሪ ክቦ። ስምዓኒ እሱ ዓይነይ ክነግረካ። ንስኻ ዕቢልካ እንዲኻ፣ ካባይሲ ዕቢልካ ኢኻሲ። ሕጂ ሽወያ ምኽሪ ዋላ የድልየኒ እየ፣ ሓቅኻ ኢኻ። ከም ምሽ ሓፍትኻ ሓሲብካ። ምኽሪ የድልየክን እየ። ጠላዕ ጎበዝ ጓል እንዲኺ ስኺ፣ ከመይ ጌራ ነው ካባይ ማለት እዩ? ሓሳብ ሞ ሓሳብ ፊፋ ዓይነይ። ስማዕ ክነግረካ፣ እሱ ስማዕ። ስምዐኒ። ሓንሳብ ስምዐኒ፣ እሱ። ኣነ ቆልዓ ኣይኮንኩን እንዴ? ሓንሳብ ሞ ሸርገጥ ዓርኪ። ሓንሳብ። ኣነ ቆልዓ ኣይኮንኩን እንዴ? ተረዲካ ኣሎ? ኣነ ኣትየ ፅቡቅ ተዛሪበ፣ ሕማቅ ዝበሃል ካብዛ ኣፈይ ኣየውፃኹላን። ካልኣይ ከዓኒ ኣብ ታሕቲ ርእየምሲ እንታይ ኢኹም ከምዚ ትብሉ? ጌጋ እዩ ከምዚ ትበሉ። ብዓይንኹም ደይረኣኹምስ ኣይትመስክሩ ኢለ እዚኣ ሓንቲ ዘረባ ዛሪበ። ካልኣይ ከዓ ንስኻ ምስ ረኣኹ ካብ ኮመንት ምፅሓፍካ እዚ ሸርገጥ ትርኢ ኣለኻ ኢለስ ንዓኻ ስለ ዝፈትወካ ስለ ዘድንቐካ እየ። ተረዲእካ ኣሎ? ስለ ዝረኣኹኻ እየ ከምኡ ገይረካ እምበር ኣልዕል ኣቢላ ሸርገተ ኢለ ክዛረብ ኣይክእልን እየ። ናይ ገጢመካ ምስ ፀሓፍኩ እንዲሱ ኣይኖ ኣይኖ ውርደ እንድዩ። ግን ኢሱ ዓርከይ ክሕኬካ ኣብዚኣ ብዙሕ ግዜ እንዲ ርእየካ። ሕጂ ኣብዚ ስደት ኣዋልድና ማለት እዩ ደስሕቀን እየን ዝደልያ፣ ዝምዕደን ኣይኮናን። ህይወት ይምዕደን ኣሎ። መፂኻ ፍሽኽ ኣብለን ኣስሕቕ። ኣብ ኩሉ ይርእየካ ክትምዕድ ትፀንዐኒ። ሓራይ ኦኬ፣ እንድሕር ደኣኒ ውሽጠን እንዳተጎድኣ ተስሕቐን ጥራይ ኮንካ እንታይ ትርጉም ኣለዎ? ውሽጠን ተጎዲኡ ከሎ ክስሕቕ ኣይክእላን እየን ብሮ። እንድሕር ስሒቐን ይርስዖ እየን ንዕኡ፣ ተረዲእካ? እዚ ዝነበረስ ዝመተ ጉዳይ ገለ እዩ። ቀደም ዝመተ ጉዳይ ገለገለስ እዚ ምልዓል መሊስካ ክስታይ እዩ፣ ተረዲኻኒ? ኣነ ይርእዮ እየ ሕጂ ኣብዚ እንዳዕለልኩም ከለኹም ይርእዮም ነይረ እየ። ሞደራተር ኣለኒ፣ ሚት ምባል ገለ ኣይጠፍአንን፣ ተረዲእካ? ወይ እዞም ሰባት ኮመንት ዕፀውዮ ገለ፣ እዚ መሊስካ መጋደድ እዩ። በቃ ትዕልል ትስሕቕ፣ ናብ ካልእ ህይወት ኢኻ ትወስዳ፣ ተስሕቓ ካላስ። እሞሲ ኣነሲ ኣብዚ ደጨነቕ ዘረባ ዝተዛረብኮ እስከ ንገርኒ ሲሰረይ። ኣይጨነቀንን እኮ ኣይጨነቀንን። ግን ምስ ወረድኩ ኣነ እንታይ ትብልኒ? ክትምዕደኒ ከለኻሲ ኣትርር ኣቢልካዮ እንዳለሳለስካ ተይትምዕደኒ ተይገረካሲ ንዓይስ። እንዳሰሓቃ ማዕዳ ከሎ ድዩ? ዋ ፊፋ ዓይነይ ወላ ራስና ኢልናዮ ምርዳእ ኣብዩ እሞ ንቐፅል ናብ መርታይ ደሓን ኣፊቱ። ኖ እሱ ስምዓኒ ሸርገጠ ከም ላይክ ምዛረቡ ትኽእሉ እንዲኹም ኣነ ጉዳይ ኣይኮነን። ወረግ ኣይምለስኒ ከዓ ክነቅፃ ደይትም ፀወታ ይምሽልናካ ሓንሳብ ተወዲኣ እኮ። ፀወታ ሸርገጠ ሓወይ ስምዓኒ፣ ፀወታን ብሰብ ምልጋፅን በበይኑ እዩ፣ ተረዲእካ ኣሎ? ኣነ ከዓኒ ኖ ኖ ሓንሳብ ክብሪ፣ ኣነ ክቡር ስለ ዝኾንኩ ክብርቲ ስለ ዝኾንኪ ክብሪ ናይ ሰብ ክህብ ስለ ዘለኒ እየ ከምኡ ዓይነት ቃል ኣውፅኤ ደኣ እምበር ኣነ እንድሕር የብላን። ኣነ ዋላ ማርያ ዘኽብረካ ማርያ ዘናእካ ገለ ግን ሸርገጠ ታሕቲ ኢኻ ምሽ ኣንተ ክፃወተልካ ምሽ ተዛሪብካዮ ኢና ምስ ወፃኻ ልክዕ ከዓኒ ክንፃወተካ ኢና ኢና ደስ ከምኡ ኢና ንገብር። ከምዚ ፀወታ ኢና ሓሲብና እምበር ብካልእ ነገር ንሓስብ ግን ሶሪ በቃ። ኢሳያስ በቃ ፀወታ እያ ነይራ እታ ጉዳይ ሾ ተወዲኣ ብሮዬ። ከምኣ ተሓይሽ ምሾ ተኸሊሳ። ግን ሶሪ ድሓር ቀይረልካ ዝኾነ ነገር ለከዲኒ እያሪካ ሶሪ። ቻው ቻው ጥራይ። ቻው ካልእ መዓልቲ ፊፋ ዓይነይ እንድሕር ምዕደክ ከሎ ቸር ኣይትበልለይ። ሪኽዮ ኮርዩ። ዋየ ዋየ ዋየ፣ ኣነስ ዓንቶ ይላገጥ ስለ ዝነበረ እንዲ ከዋሃማ ሓሲበ ግን ኣይበሰለን ዘሎ ኣይበሰለን። ካብ ላዕሊ ተሊኻ ኮርዩ እኮ ከይዱ። ከመይ ጌርካ ወይ ኣታ ኮርዩ ከይዱ ናይ ብሓቂ። በዓት እሞ ወላ ሶሪ ኢልናዮ መሻለ ፀወታ ምዃኑ እንድሕር ገሊፅናሉ ሲ ናብ ካልእ ቅይራ ነይርዎ ግን ኤንዶ ፀወታ ኣይፈልጥን ማለት እንድሕር ኮርዩ። ኣታ የሱ ሓወይ ሜዳ። እዋ ዓዘካ እሞ እንኳዕ ይመፅኣኒ ናኸእቶ እንዲ ዓዚበ ንዓዘካ ዘሊደ ዘሊደ ዘሊደ። ዓዘካ እኮ ኣፀጊ ኣሕመድ ገይሩ ኣለ ድዩ ኣለ ኣለ ኣቂድካ እያ ንሓሜካ ሓሜትካ ኣይኮነን ዝኾነ ዓድ ፀወታ ንግደፎም ፀወታ ብወት ኮሪ። ላ ኖርማል እዩ ደሓን ክሎም ዶ ደሓን እንታይ ዘገብ ኖርማል። ኣብሽር ኣብሽር ኢሳያስ። ደሓን ብጓል ጌርና ዶ ክንፍትኖ ምዃን ንዓ ሚዒዱ ሚዒዱ ክዘዳ እዩ የዕቢቱ ምዕጉርታ። መን ደኣ ይመጽእ ዘሎ መሓዛኺ ድዩ? ኮብራ ዓይነይ ተዛረብ እስከ። ኣርማና ሰላም ዲ ኣርማና ዓይነ ኣርሚ ሸርገጥ ዓርከይ ሸርገጥ ዓርከይ ካ ጋጊኻኒ ገለ። ኣቤት። ጋጊኻና መንዳይ ገለ ትብል ጀሚርካ። ኣበይ ፍሬንድስ ከማን ዘይኮና ኣበይ ዳ ፈልጠካ? ሸርገጥ ዓርከይ ንስኻ እንዳ እሞ መዓስ ከ ፍሬንድስ ዘይኮና ትመልሶ ዲኻ ኮይንካ ፈለዋ ይግሩ ዳ። እንታ ብሩኸይ። ኣተ ደይ ተቐበል ናብዚ 3 ሰከንድ ክንገብር። ሓላ ዓርከይ እያ። ዌልካም ዝዓርከይ ናብዚ ገዛና ትፈልጦ ዲኻ? ገዛና ሓላ ዓርከይ ሓላ ዓርከይ ገዛና ትፈልጦ ዲኻ? ዳ ዌልካም ዌልካም። ኣየናይ ገዛኹም? እዚ ገዛ እዚ። ባ። ቤትና ሚኒ ነይሩ። እንታይ ደኣ ጌርኩም እቲ ኢሳያስ? እንታይ ደኣ ጌርኩም እቲ ኢሳያስ? ኖ ኖ ሳክት ማስያ ገለ እዩ ነይሩ። ዋላ ሓደ ካልእ ኣይኮነን። ሓላ ዓርኪ ማስያ ገለ ማስይዎ ነይሩ። ይትወት ሰላም። ኣርማና ሰላም ዲ ጽንሑ እስኪ ሓንሳብ ምስ ጓና ገዛ ሰላም ኣብልና። እቶም ሰባት ኣድሚ ሰላም ኣብልና እስኪ ሰብ ዋላ ኣድፊ ዓይነይ በቃ ሓፍ ይበል እስኪ ያ። ሸርገጥ ዓርኪ ሓንሳብ ሰላም ክብለካ ንዓኻ መጀመርታ ብራዘረይ። ኣንታ ትፎን መውፅያ ቅድም ሽዑ ሰላም ትብል። ሸርገጥ ዓርኪ ሰላም ድዩ? እግዚኣብሔር ይመስገን። ኣታ ኣነ ዋ ሃሎ ኣታ ኣነ ዶላር እየ። ኣቤት ወይ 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 ወይ። ብራዘረይ ብራዘረይ። ኣታ ብሓደ ነጥቢ ገለ መለ ሚልዮን ኣካውንት ትመጽእ ዓቢቲ። ኣቦሶ ድዩ ዝዓርኪ? መስጎኖ እዩ መስጎኖ። ከመይ ከ? ቤላ ኣነ ከኣሲ ዋ ነዛ ቆልዓ ክትመናጠሉላ ጸኒሕኩም ምስ ኢሳያስ እንታይ ኢኹም ትኾኑ ዘለኹም? እንታይ ኢኹም ትኾኑ ዘለኹም? ገለ ክብለኩም ኢለ መጺእ ነይረ። ኣርባና ሽኮር ወሳብ። ከመይ? ናፊቕክኒ ክትሞቲ። ነዘን ክልተ ኣሕዋትና እስኪ ብዘይካ ንሸርገጠ ነዘን ክልተ ኣሕዋትና ኣብ ታሕቲ ጽንሐየን ሓንሳብ ጉዳይ ፋሚሊ ኣለና። ኣሕለፍ። እንታይ ደኣ ኾንክና? እንታይ ደኣ ኾንክና? ጸርጸር ትብላ። ዋ። ደሓን ከናቢና ከናቢና በጃኻ። ኣነ እኮ ከም ሓፍተይ ስለ ዝረኣኹኽን እየ እምበር ካልእ ነገር ኣይኮነን። ዋ። ኣነ ከም ኣሕዋተይ ስለ ዝረኣኹኽን እየ እምበር ካልእ ነገር እኮ ኣይኮን። እንታይ ደኣ ኾንክና? ጸርጸር። ዋ። ዶላር እያ። ንዓ ብሩኽ፣ ንዓ ብሩኽ፣ ትምህርትኻ ግለጸልካ። ንዓ ብሩኽ። ንሓንሳብ ኣብ ታሕቲ ጽናሕ፣ ናይ ፋሚሊ ዘረባ ሓንሳብ። ኣታ ትፎን መውጻእያ ዋን ዋን ኦነ ኤሬ ትብሎ ኣለኻ። ስቕ እስኪ በል፣ ግንባርካ ከይስዕመካ ከኣ። እስኻ እንታይ ኮንካ ኢኻ ትለማለም ሕጂ? ምሽ ኣውጻእያ እንዶ ትፎን በሎ። ስቕ በል። ሸርገጥ ተዛረቦ እባ ብላ ሓውኻ። ጽመና ኣሎ ኪያሮ። ኣነ ሰብ እዚ ክኸርበኒ እዩ። ኮብራ ድምፅኻ ደይስማዕ ዘሎ ፎን ገይሩ ሱ በይ ዕብለካ ኣሎ በይ ለኻሳ። ስነ ስርዓት ግበሩ፣ ስነ ስርዓት ግበሩ። ስቕ ኢልኩም ትላኸፉና። ጎራዕራዕ ጎራዕራዕ እኳ ይመድብ። ኣነ ፍሊጥ የለኹ እኳ መን ምዃኑ። እንታይ ዓይነት ትርጉም እኮ ይፈልጥ እኳ ድምፂ። ሕጂ ብዘይካ ሸርገጠ እስኪ ድውሩ ዲኹም መጺኹም ክልቴኹም ሕጂ? እንታይ ክትገብሩ ኣቲኹም ኣብዚ ገዛ? ኣታ ሓተካ እንደ ዘለኹ እንታይ ክትገብር ኣቲኻ ኣብዚ ገዛ? ኣታ ሰወል ዋ ጥዕና ኣሎ። ፊፊ ኮነን ሕጂ ተዛረብ። ኣድሜ ስኢል ትወስድ ስኺ ሕጂ ንኣንዳ ስኺ ትሕመና። ኣነ እኮ ፈልጠካ እኮ ብሮ ብሮ እንታይ ዓይነይ። ተሸርሸረን ዘን ኣዋልድ። ተዛረባ በላ ተዛረባ ኣዕልላ። እግርኻ በሊኻ ዘይትረግፀሉ ገዛ እዚ እያ ትርጉሙ። ገዛኻ እንታይ ገዛኻ ትብል? ኣፀጊዐ ሓመድ ከይገብረካ። እንታይ እዩ ሽግርኩም? መልሱ። ንሓደ ባ ሽጉርኩም ኢልካ ባዚሕኻ እያ። ሞደራተር ሒዞም ንዋራዙ ዘለዉ። እንታይ ኮይኖም? ዓሚ ድገደፍዎ ፓሊና እዮም ሰብ ረቢሾም። ውረድ እስኪ ውረድ፣ ውረድ ነፋጥ። ነፋጥ፣ ነፋጥ። ውረድ፣ ኣውርድዮ ከማን ነዚ ሓደ። እንታይ ገባራይ? ኣውርድዮ እስኪ ነዚ ሓደ። ወዲ ነጅስ። ወዲ ሰብ ክሽየጥ ብቑሽሽ። እንታይ ዲኻ ገባራይ? እንታይ ዳ ከምታ ዛሃር ዳ ገይርላ ዳ ማዕቢቲ። እዚ ሸርገጣ ዓርኪ። እንታይ እስከ ፊፊ፣ ፊፊ፣ ሃንደበት ኣውርድየን ነዘን ክልተ ምስ በለስ፣ ዋዕ ምስ በለት ዓለም ሞይተ ምስሓቕ። ዕላሎም ደበለስ በቃ፣ ዓመድ ገደፍናዮ ፓሊና፣ ሎማዓካ ተራኢና ገለ ብሎኻ ተረዲእኻ። ንሰምዖም እንደ ነይረ፣ ዓንተ ወይ ዋላ ትማሊ። ህይወት ደይብሎም ሰባት እዚ መንዓንዓ ክብሉ ፍቱ ነፋጣት። ፓሊና ገለ ጀምሩ። በጻብጽ። እንታይ ዳ ኣርማና ዳ ንኢሱ ዳ መስኪን ኣይሕርየክዮ። እሱ ዓይነይ፣ እንታይ መሲልካ? ምስ እሱ ኣነ ሕብ ሒዝኒ። ኣብዚኣ ከዓ ኣብ ምፅዋር ዓውሎ ከመይ ኢለ ክፍትኖ ፀኒሐ ከዓ ሓሪቑ ባልባል ይብል። እሱ ዳ ጎራሕ እንዲ ሃፍቶም ዲ መሲልኪ? ዋ፣ ዋ፣ ሃኒ፣ ዋ። ሸርገጣ ዓርከይ፣ ዋ፣ ንዓባ። ኢሱ ዓርከይ፣ ማይ ብራዘር፣ የእትውዮ። ፎቶ ማለት እያ፣ ነዚ ሰብ እዚ የእትውዮ፣ የእትውዮ። ኢሱ፣ ማማ። የእትውዮ፣ የእትውዮ። የእትውዮ እኮ ፀወታ እያ፣ ሙድ ናይ ምሕዞም ነርና፣ ግን ሓደ ክገርመኪ፣ ናይ ብሓቂ ፃዕዳ እዩ፣ በቃ፣ ወረቐት፣ ፃዕዳ ወረቐት እዩ፣ ክገርመኪ። ገባር ዓርከይ፣ ብራዘረይ። ብራዘረይ እዩ፣ ስያ፣ ካብ ወሰዱ እዩ። ቤላ፣ ቤላ ሓወኒ፣ ኣብ ወሰዱ ይኹን። ኣምላኽ ይመስገን፣ ከጋፍዑኻ ምስ ረኣኹ እንድየ ኣትየ። ባ፣ ኣይገርመካን? ኣነ ክፀባበቕ ድመጻኹ ሲ፣ ባ። ሸርገጠ ደኣ ሙት ሒዝልካ ደይገድፈካ? ከምኡ ድዩ? እሱ ናይ ቀደም እዩ፣ ካብ ቀደም እዩ ንዓይ ኣሰርኒ እሱ። ዋ፣ ኢሳያስ፣ ኣነ ገዛኻ ካብ ማዕበል ኢለ ክሕክ ኢለ ገዛኻ ድመጽእ ነበርኩ፣ እምበኣር ንዓይ ተሰቒልካኒ። ባ፣ ቸድ፣ ቅድሚ ኣምላኽ፣ እስኻ እንትርፎ ስቕ ክትሓኩር ካብ ሰብ እንድዒ፣ ኣነ ቅድሚ ኣምላኽ እብለካ ኣለኹ፣ ሸርገጠ ዓርኪ። እዛ ሓፍትና ኻስ፣ ምሻሎ፣ ሕማቕ ከተዛረባ ገለስ ቁሩብ፣ ንእሸይ ከማ፣ ንእሸይ ምሻሎ፣ ሕማቕ ተዛረባ እኮ፣ ኦኬ፣ ጸገም የብሉን። በቃ፣ ምስ ውርድ ለሰራይ በሉ እስከ ደሓን፣ ቻው በል፣ ኣነ ኸዓ ሸርገጥ ስለ ዝጸንሐ እየ እምበር፣ ወርድ እየ ክብል ጸኒሐ እሞ፣ ወሪደ ኣለኹ ኢለ ወሪደስ፣ ውርድ ምስ በልኩስ፣ ዋዕ፣ ተመስገን ፈጣሪ፣ ከምዚ ዶ፣ ከምዚ ዶ፣ ከምዚ ዶ፣ ዋዕ። ገሪሙኒ እኮ ሰንቢደ። እንታይ እስከ፣ ፊፊ፣ ፊፊ፣ እንታይ እስከ ሓሲብዋ፣ ሕሜታ እኮ እያ ሓሲብዋ። ኣብዚ ከም ትህሉ ፍሉጥ እንድዩ። ዝኾነ ሰብ ካብ ላይፍ ኣትዩ ጸኒሑ ምስ ወጸ፣ ካብ ላይፍ ጠቕላላ ኣይወጽእን እዩ ክነግረካ። ኣነ ኣብ ላይፍ እየ ኣቱ እንድየ ኣነ። በርከ እንታይ ቁሩብ ሰሚዑ እዩ ዝወጽእ፣ ተረዲእካ ከም ዘለኻ ርኢናካ ኢና ከማን። ዋይ፣ ኣነ ዶና ተትኸውን ነይሩ ተገዲሰ ገለ ከምዚ ክስታይ መራሰንኩ ገለ ነዚኣ ንእሽተይ ምርሳስ ክንድዚ። ዋይ፣ ዋይ፣ ዋይ። ምርሳን ደይኮነ ሸርገተ። እስኻ እኮ እንታይ ደኣ ጌርካ? ንዓኻ እኮ እስኻ ረሲንካያ። እስኻ ቀልጢፋ ረሲና። ኖ፣ ሙድ ኣነ ተረዲእኒ። ኣታ ተዋህበካ እያ ነይራ። ዋይ፣ ኣይትፈልጣን ዲኻ? ምስ ፊፊ ሕጂ ዲኹም ትፋለጡ? ዋ፣ ኣነ ሕጂ እየ ዝፈልጣ። ዋላ ቀደም ይሪኣ ነይረ። ወይ፣ እዚኣስ ገጢምካያ፣ ብሓቂ ረሲና እያ፣ ሓቂ ዘረባ ረሲና። ነይ፣ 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 ነይ። ንዓሞ ሸርገተ፣ ክብሪ ኣይተብላ ዘረባ። ሰብ፣ ሓደ ሰብ ክብሪ ኣለዎ፣ ተረዲእካ ኣሎ? ከምቲ ንስኻ ክቡር ምዃንካ። ኣታ ኢሱ፣ ስምዐኒ ክነግረካ እየ ኣነ ሓደ ነገር። ኢሳያስ፣ እንታይ ኣሎ መሲልካ? ኣይኖ፣ ርድእኒ ኩሉ ትብሎ ዘለኻ። እዚ ንዓበይቲ ክህሉ የሎም፣ ተረዲእካ? ንሕና ንኣሽቱ ኢና፣ ክንዘናጋዕ፣ ክንስሕቅ፣ ክንጻወት ኢና ንመጽእ ናብዚኣ። እዚ ትብሎ ዘለኻ፣ እዚ ናይ ዓበይቲ ዘረባ፣ እዚ ኣይከውን እዩ። ናብ ቲክቶክ ኣነ ቁም ነገር ደልየ መጻኹ። ናብዚ ክስሕቅ፣ ክጻወት፣ ክላገጽ፣ ትውዳእ። እዚኣ ኢኻ። ጽቡቕ። ክተእርገና ዲኻ ደሊኻ ኣብዘይ መዓልትና? ሕጂ እንታይ ድዩ ሸርገተ? እንታይ መሲልካ? ያ። ንስኻ ክትምዕድ ኣይኮንካን ትመጽእ ምስ ኣብዚ፣ ንስኻ ክትስሕቅ ክትጻወት ኢኻ ትመጽእ ኣብዚ ቲክቶክ ማለት እዩ። ኦ፣ ኦ። ኣነ ግን ንኽልቲኡ እየ ደማልኦ። ተረዲእካ ኣሎ? ክትምዕድ ትመጽእ? ያ፣ ክምዓድ እኽእል እንተኾይኑ ኣነ ቀዳማይ ነገር ኣይመዓድኩን። እንታይ ኢለ እየ ምዒደ ርኢኻኒ? ትምዕዳ ምሽ ነርካ ሰሚዐ ክደኺ ሕጂ ስኺ፣ እሞ ስማዕኒ፣ እዚኣ ማዕዳ ገይሮም ክወል ሓንቲ። ኣነ ኢለ ያሲ፣ እዞም ከምዚ ከም ዝብሉሲ ኣይትገደስሎም። በቲ ሓደ እዝኒ ከኢትኽስ በቲ ሓደ እዝኒ ኣውፅዮ ኢለያ። ተረዲእካ ኣሎ? በቲ ሓደ ኣትዩ ዶ በቲ ሓደ እዝኒ ወፅዩ እዩ? ብሓፂሩሲ ኣይሰምዖምን እየ ማለት እኮ እዩ ትርጉሙ። ርዳእካ ድዩ ሸርገተ? በቲ ሓደ እቲኻ በቲ ሓደ ተውፅኦ ተለኻ እኮ ትሰምዕ የለኻን። ክልተ እዛን ደይ ትሰምዕ እምበር በቲ ሓደ ተኣትዩ ክትሰምዖ እንዲኻ። ሸርገተ፣ ክልተ እዛን ኣለዋኻ? ዋላ ሰለስተ እዩ? እወ። ክልተ እንድየ፣ በቲ ሓደ ተእትዮ ግን በቲ ሓደ ክሳብ ዝወፅእ ሲ ሰሚዐዮ ኣለኹ ማለት እዩ፣ ተኣትዩ በቲ እዝነይ እኮ። ኣየይ፣ ሰሚዕካ ከም ዘይሰማዕካ ማለት፣ በቲ ሓደ እቲኻ በቲ ሓደ ተውፅኦ ተለኻ ሲ፣ እስኻ ኣይትሰምዕን ኢኻ፣ ኸላስ። ግን ግድን ከዓ ክስምዓካ እዩ በርከ ወላ ሰሚዕካ ኣይትስማዕ እሞ ፀርፊ ተኮይና ትስምዓካ እያ። ከምዛ ናትካ እስኻ ዳ ሰሚዕካ ከምዘይሰማዕካና ዶ ትኸውን? ክላ። ኢሱ ሓወይ፣ ባይ ዘ ወይ ማየት ድሓር ሰርግደ ግደፎ። ኣያነ ኢሱ ዓርከይ። ፈለወይ መሊሰ። ኣነስ ከም ፀወታ እየ ሓሲበ እምበር ኣብዚ ከም ዘለኻ ፈሊጠ ኢኹም ኢለካ እምበር ከም ክነግረካ ኢሱ ዓርከይ። ሸርገጠ ናይ ኮሚ እዩ ተረዲኻኒ። ኣብዚ ሙድ ክሕዝ ክዕልል ክላገጥ ገለ እዩ ድመፅእ ተረዲኻኒ። ማለት ከምዚ ተቀየሞ ሰብ ገለገለስ ኣይኮነን ተረዲኻኒ ብራዘረይ። ነታ ዓቢት ስለ ዝኾነ ከም ከብዲ ኢለ ስለ ዝፈልጦ እየ ተረዲኻኒ ኢሱ ዓርከይ። ናይ ኣርማና ግን ሓቅኻ ገሪምኒ ዋላ ንዓይ። ሃሎ ኣታ ይጉሕፈኩም። ኦኬ። ባይ ዘ ወይ ብራዘር፣ ከማይ ናውላ ተገዝኡ ድሕር ኣትየ ከማይ ኣንገብር። ሓቂ ከማይ። ኢሱ ዓርከይ፣ ያ። ኣቤት። እንታይ እስከ ዶላ ዓርከይ ቀዳማይ ነገር ንገሮ። ሕጂ እና ናባ ክመፅያ ተፀመም እዩ። 20 ደቂቕ ክሕኮር ፀኒሕስ። ዶላር ዓርከይ ባይ ዘ ወይ ክነግረካ እንኳዕ መፃኻ ኣብዚ ፈለውካ ኢለካ ኣለኹ። ዋሊ። ጠፊእካ ሓሲስካ ዳርጋ ከምዚ ወርቂ ብሻ ኢኻ ተቐይርካ ካብ ዘይተረካቢ ተረዲካ ኣሎ ብራዘረይ። ኣይ ኖው፣ ኣይ ኖው። ኢሱ ዓርከይ ተጣፊእና እንዲና። ኣነ ከዓ በቃ ሳክት ገይሸኒ ነይረ። ኢሱ ዓርከይ ኣበይ ኣይበፅሓካን እምበር ስእሊ ገለ ተዘርጊሑ እንዲ ነይሩ። ኣስመራ ከይደ ነይረ። እንታይ ዛረብ ኣለካ ብልቢ? ኣረ ዓርከይ፣ ዶላር ዓርከይ፣ ኣብ ከለካ ከበስረካ በታ ኣካውንትካ ምሽ ብቀዳይ ዳኺደ ነይረ። ርእየዮ ሰብ ሰዲዶም ለይ ገለ መለባ ዳኺደ እዛ ናተይ ተዓፅያ ከላ ንክልተ ሰሙን ኣንፈለው ኢልካ ኣሎ። ኣንፈለው ኢልካ ዋላ ንዓይ ኢልኒ ነይሩ። ሕጂ ከማን ኢልኒ እንድዩ ግን ንዓኻ ኣንፈለው ኢልካ ኣሎ። ሳክት ሕጂ ዶላር ገለ ብለካ ኣሎ። ኢሱ ሕጂ ፈለው ኢልካኒ ኢሱ ዓርከይ። ኣብ ፈለው ጌርካ ዴርካ። እዚ ካይን እንዲ ካይን ካይን። እንታይ ድብለካ ሽዑ ከምዚ ክስታይ ገብር ክብል እንዲ ከለኹ ለኪመካ። ንዖም ነቶም ኣነ በሃል ተለኹ መቸም ኣብኡ ከለኻ ስፈፋ። ኢሱ ዓርከይ ንምንታይ ኣንፈለው ጌርካኒ? ይሂ ገለ ኢሎምኻ ድዮም ኣታ በዛ ናተይ ኣካውንት ኣትዮም እኮ ገለ ኢሎምኻ። ነይ እንታይ እስከ ከምዚ ሓደ ምሽ ኣነ ፈለው ብሎም እቶም ፈለው ደይበሉኒ ይመልሶ እየ። እታ ኣነ ፈለው ድበልክዎም ማለት እዩ። ከምዚ ክብረት እንዳሃብካዮም ክብረት ደይቡኻ ከዓኒ ግድን እየ ድመልሶ ኣነ ኣይቅበሎምን እየ። ኣብዚኣስ ሓቅኻ፣ ኣብዚኣስ ሓቅኻ። እንኳዕ ኣይትርኢ እንታ ኣንታ ጠባይና ፅቡቅ ገይሮም ተዝፈልጥዎ ሲ ምተገረሙ ይብለካ ኣለዉ። ኣነስ ሕማቅ ኣይተዛረብኳን ልስሉስ ዘረባ ሲ ደይተዛረብ ኢላትኒ እሞ እንታይ ደልያ ትፈልጥ? ኢሱ ሓወይ። ሓንሳብ እንታይ ደልያ? እንታይ ደልያ ዶላር? ፊፊ ከኣትዋ እየ ከም ናይ ላሜክ። ፅናሕ እሞ ልዕሊ እዚ ሓንሳብ። ኦኬ እንታይ ኢለያ መሲልካ ዶላር ዓርከይ? ኣነስ ኢለያ ሲ ነዛ ትርእይዋ ኣለኹም ሓፍትና ሲ ካብ ንጎ ተሲእካ ፀሓይ ትርኢ ሲ ነዛ ምቅርቲ ሓፍትና ንክትርኢ ይበልፅ ኢለ ሲ ካብዚ ንላዕሊ ጥዑም ቃል ካብዚ ንላዕሊ ልስሉስ ዝኾነ ቃል ሲ ኣሎ ድዩ? የለን የለን። ስለዚ ነዚ ቃል እዚ ድሩቕ ኢሉ ፌን ኣሎ ራእይ ድሩቕ። ወይ ነዝጊዮ እውይ። ፊፋ ዓይነይ ካብ ናይ ኢሱ ማዕዳ እዚኣ ትሕሸኪ። ወያል። ኣታ ኢሱ ዓርከ ኣነ ቁርብ እስኪ ኣብዚ ክሳይ ክርእየካ ቀንየሲ እከታተለካ ቀንየ ሓንቲ ኬፍ ዳሃበትን ነገር ኣላ ኢሱ ዓርከይ። ካበይ ኢኻ ኣምፂእኻያ እዛ ሰዓስዓ ኢሱ ዓርከይ? ብጣዕሚ ትስሕበካ በቃ። ሸርገጥ ዓርከይ ርኢኻ ኣለኻ? ዓይነይቲ እዛ ናይ ጃክ ሻይን። ናይ ብልቢ እኮ በቃ ደስ ክትብለካ ገለስ እፍትና እንደ ገዛ በይነይ ኮይነ ኢሱ ሓወይ ግን በቃ ክንደይ ኣቑሑት እየ ድውድእ ንዓ ክደግም ክብል ተረዲኻኒ? እምበር ብጣዕሚ እያ በቃ ኬፍ ትበኒ። እሱ ዓርከይ። ወዲ ንሕና ኢና ምርዳእ ኣቢናዮ እኮ እምበር ሸኺልዋ እኮ እዩ። ሓንሳብ ከምዚ ናይ ሃገር ገለ ኢሉ ስለ ዝጀመረ ተረዲእካ ኣብዚ ከዶ ከይዱ ንዕሞ ዝሓፍተይ እንታይ መሲልኪ ከምዚ ተኢሎም ከምዚ በልዮም ከምዚ በልዮም ከምዚ በልዮም ኢሉ ልቡ ቅጥፍ እያ ንእስነቱ ክትሓርር እያ። ኣደቀይ ሰሓቕ ክውዳእ እዩ። ግን እንታይ እስኪ እሱ ሓንቲ ባይ ዘ ወይ ፈለው ኢለኩም ኣለኹም። ፈለው ተኸጥዓሙ ኢሱ ሓወይ ድጎራሕኻ ኣላ ክነግረካ። ኣይከልካ እንዶ። ወይ ለኪ እዋ ምለስዮ። ንዓይ ኣይትበለኒ ከለኻ ስለ ደይመልሰልካ ከምዚ ኢና ንራኸብ ምሳኻ። ወዲና ክልተ ግዜ ልዕሊ ክልተ ግዜ ዕድል ኣይድኒ እሞ ከዓ ንወዲ። መሊሰካ ኣለኹ ከማን ዛቱ። በቃ ኣይትበለኒ ንዓይ። ክነግረካ ኣሎ ኢሱ። ኣቤት። ኣብዚ ናይ YPFDJ ዘለዋ ሓራሙ ግን ክትፅበቓ መዓት እየ፣ በስመ ኣብ ወወልድ ወመንፈስ ቅዱስ። ሓቅኻ እንዲኻ ደኣ ክትድግፋ፣ እንታይ እሱ ሓወይ። እወ ዶ? ክንደይ ክትፅበቓ እየን፣ I swear። ብሙሉአን ገለ ተእትወን ኣብቲ ናትካ ገለሲ፣ በስመ ኣብ። በዓል ኣርማና እንድየን፣ ተረዲእኻኒ? ፅቡቓት በቃ፣ ደስ ትብላኻ። እንታይ ዳ ኣይተዋሓጠትልካ እንድያ? እወ፣ ከመይ ኢላ ትወሓጥ እያ? ዝያዳ ትወሓጥ ድያ? እዋ፣ ዝያዳ ኣይተዋሓጠትልካ። ስምዐኒ። እሞ ኣብ ደገ ክንረኽበን ዘይንኽእል ላቤክ ዓይነይ፣ ወላ ኣብ እንዳ ፋሚሊ እንዳተቐመጣ ኣብ ቆልዑ፣ በቃ ኖርማል ኣብ ዓራት ኮይነን ኣተዋ ዘራ፣ መይ እንታይ ክብለኺ ሞባይል ዜና፣ ምስ ኢሲ እኮ ተይሉ፣ ምስ ኢሲ ድዩ? እንታይ በሊ? ምስ ኢሲ እንተኾይኑ ስምዓኒ። ያ፣ ኖ፣ ኖ፣ ናይ ብሓቂ እየ ግን ከምዚ፣ I don't know why፣ ከምዚ ብልቢ ሕጂ ቁም ነገር ክዛረብ ሸርገጥ ዓርኪ። ሕጂ ኣብ ዝኾነ ኮንሰርት ንኸይድ ገለገለ ኢና፣ ተረዲእኻኒ? ኣብዚ ናይ ሃገር ገለ ክመጽእ ከሎ ገለ ድመጸ ሓራሙ ገለሲ ምግራምካ እኮ ኢኻ ትውድ፣ በቃ ደስ ክብላኻ ንኣሹ ጽቡቓት ገለ፣ ተረዲእኻኒ? ሕጂ ዶላር ዓርከይ፣ እተን ንስኻ እንትሕዘን፣ እተን ምሳኻ ዝሰርሓ ኣዋልድ ክጽብቓ ድዩ ዋላስ ሓቅኻ እንዲኻ ዳ ክትድግፍ? ኖ፣ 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 ዋ፣ ስማዕ እስኪ፣ ኣነ እኮ ካብ ዜሮ ተበጊሰ ኣይኮንኩን ድግፍ፣ ሕጂ ክነግረካ፣ ኢሱ ሓወይ፣ ተረዲእኻኒ? ንኣብነት፣ ዓይኒ እንታይ ድራራ፣ ተረዲእኻ? ንላላ ኣብ ዳ ተቃዋማትሲ ትርእዮም ኣለኻ፣ በዓል ላላ እየን ተሪፈን ዘለዋ፣ ተረዲእኻኒ? ሕጂ ካብኡ ንኸይድ፣ እንታይ ገደሰኒ ብዚኣ ምሳኻ ደይኮን እዩ፣ ሰዓር፣ ተረዲእኻኒ? ሓቂ ክንዛረብ ኣለና፣ ኖ? ብዝኾነ፣ እወ፣ ንዓኻ ድመስላ ጽቡቓት ኣዋልድ ኢኻ ተምጽእ ገለ። ፉዕ፣ ፉዕ፣ ቀጽሎ። ኣነ ደኣ ላሜክ ዓይነይ ይጽበ እንድየ ዘለኹ፣ እዛ እንታይ እያ ትበሃል፣ እዛ ዓመታዊ በዓል ክትመጽእ። በዓል ኣወል ይምጹ ኣይምጹ ብዘየገድስ፣ ኣብኣ ኮምብላሴነይ ገይረ ክሰርሕ ውዒለ፣ ምሸት ከኣ ዙዝ ክብል ክሓድር እየ። ክልተ ሰለስተ ሒዘ ክመጽእ እየ እምበር፣ እዚ ስቕ ኢልካ እዩ። እዋ። ገጢምካ ኣለኻ። ሸርገጥ ዓርከይ፣ ሓንቲ ዕላል ኣላ። ከምዚ እዞም ኮኩፍኣቶምሲ ገለ ዓይነት ጽቡቓት ኣዋልድ ገለ የውጽኡ ገለ ገለ፣ ተረዲእኻኒ? ሕጂ ሓደ ጨኒቖ ናበይ እዮም ዝኸዱ ዘለዉ? ካበይ እዮም ዘምጽእወን ገለ ገለ ኢሉ፣ ተረዲእኻኒ? ዳሕራይ ኣብቲ ቤተክርስትያን እንዳ ሚካኤል እንዳ ገብርኤል ከከይዶም ድፍእ ኢሎም ሓተወኒ ፍቕሪ፣ እንተስ ንኣምላኽ እንተስ ነደይ ማርያም ፈሪሐን ከይፈተዋ ሕራይ ይብሎም፣ ተረዲእኻኒ? ጽቡቓት ምስ ሓደ ገንጋን ክኸዳ ምስ ተዓዘበ እዩ። ሕጂ ንስኻ ከኣ ሸርገጥ ዓርኪ እንታይ ገድሰካ? ኣብታ ኣብ ዓድኻ ኢኻ ደሎ። ኣብኣ ትኸይድ፣ ትስዕስዕ፣ ምስኦም ትውዕል፣ ትሕጎስ፣ ኣማሲኡ ኸኣ ጽብቕቲ ሒዝካ ገዛኻ ትኸይድ። በቃ። ያ። በዓል ኣርማና ኸኣ ዓዲ ርሒቐን፣ ሓንቲ ክትገብረና ኣይትኽእልን ኢኻ። ሕጂ ክረኽባ እንደ ሕጂ ወርሒ 5 ክኸይድ እንደ ዋይ ፊፋ ዓይነይ ምስ ረኸብኩ። ዋየ፣ ዋየ፣ ዋየ። 2 መዓልቲ ብዘይ ዕረፍቲ ክሂሰኪ። ቁምጫዕ፣ ቁምጫዕ፣ ቁምጫዕ። እንታይ ትእመት? ኦ ማይ ጋድ፣ በዚ ናይ ክሳዳ ሓደ መዓልቲ፣ ሙሉእ መዓልቲ ማለት እዩ። ሞባይል ስራሕ ይውዳእና ዘሎ ስራሕ ኣለኒ። ዝወርሒ እዚኣ ዕረፍቲ ዘለኹ፣ ባይ ዘ ወይ። ወርሒ እዚኣ ዕረፍቲ ዘለኹ። ዝቕጽል ወርሒ ስራሕ ይከኣልቲ እየ ትኺላ። እዋይ፣ እንታይ ትሙት፣ ሻዕራና ገለ ሸይፎ ክሽትቶ ክሓድር እየ። ሸርገጠ ክመጽእ ከሎ ዲኻ ትሓድር? ኣይ ሚን ትሰርሒ ድብል ኣፊ፣ ሶሪ፣ ትሰርሒ። ዋ፣ ይዳ ኢሱ። ዋ። ኢሳያስ። ኢለካ ምሽ እንታይ ድዩ ኮይኑ? ስምዐኒ። እቲ ቁም ነገር ኣጣዒስዎ እንድዩ። ሕጂ ይዕውል እዩ ዘሎ፣ ይዕውል። ስምዐኒ ፊፊ፣ ወላ እንተ ትድርቡ ነይርኩም ምስኡ። ኣነ በኪ መን ኢልኪ? ኣነ በኪ መን ኢልኪ? ምበለኪ ነይሩ። እዚኣ ሕከ መሰለኝ። ኢሱ ካብ ሚት ውፃእ፣ ካብ ሚት ውፃእ ኢሱ። እንታይ እታ ድምፂ ስማዓና? ካብ ሚት ውፃእ። ውፃእ። ኣለኹም ዶ ጋይስ? ዶ፣ ግደፎ ጥራሕ። እንታይ ኢኻ ስማዕኩም እንደ ጸኒሐ። መን እዮም ምሳኻ ደላ ኢሱ ዓርኪ? ገለ ሰሚዕና። መን ኣሎ እንዴ? ወላ ሓደ የለን ኣብዚ ገዛ እኮ። በይንኻ ኢኻ ደለኻ? ፋራ ከዝምብር ከሎ ወዲ ሸቕ ትሕቲ ዓራት ተዓባ። ኣላ ይስዓብ ሰብ ያኽ። ጥዑይ ሰብ እዩ እዚ፣ ገርመኩም ሓቂ ምዝራብ። ክላ ኣበይ እሞ እታ ዶላር ዓርከይ ንዝርዶ እዩ እምበር። ኢሱ ዓርከይ እቲ ዘሐጉሰኒ ነገር እንታይ እዩ? እቲ ስምኦን ድዩ ሳሚ ዝበሃል ምሽ ኣሎ? ንውፊ ከይዱ መረቐን ዝበሎ ቆልዓ መን እዩ ሽሙ? ባዕ፣ ናይ በለለይ ገጽ ትርሓቕ። መን እዩ ሽሙ ንሱ? ዓርኩ እንድዩ ንሸርገጠ። ንዕኡ ፋኒና ንዓኻ ምምጻእና ብጣዕሚ ኢና ሕጉሳት ህግደፋውያን ኢሱ ሓወይ። ብጣዕሚ በቃ ኣይከሰርናን፣ I swear to God። ኣታ ሸርገጥ ዓርኪ ንውፊ ከይዱ መረቐ ንብሎ ኢኻ ትቆልዓ መሕፈር መሕፈር መሕፈር። እንታይ ዝብል ዘሎ? ሰሚዕካዮ ዶ እንታይ ኢልካ? ባዕሉ እንዲ ይፈልጥ እያ ኢልካ። ሓቁ። ኣታ በሉ ኣታ ክልየኩም እስኪ ኣኽሉላ ራዓኒ ምስ መጻ ደንጊኻ፣ ኬሮ ደንጊኻ፣ ሸርገጥ። ኣብ ጀይብካ ገለ እምበር ሓራይ ኢሳያስ ሓወይ። በቃ ጠዋሊ ሸርገጥ ሓወይ ኣይትጥፋእኒ ብራ። ያላ ፊፈይ ሰዓምኒ ዝያዳይ። ፎፎ በል። እተው ናብዚ ኣሞረ come to me, kiss me. ቀረብ ናብዚ። ወይ ፈጣሪ። ፊፊ። እተው ባ ሲስተር ደንጊኹ እኮ። ኖ ኖ ኖ፣ እተው ስንዲ ድምፂ እኮ እዩ ገይሩ ፃዕክሎ። ወየ። ንዓይስ ትብህገኒ ዲኻ? ዋ። ብቐትርን ብለይትን፣ ብቐትርን ብለይትን። ፅባሕ ስራሕ ኣለካ ሸርግጠ ቀልጢፍካ ውረድ። ግርም ጌራትካ እንተ ዓኳር። ኣቤት ኣቤት። ግደፍ ግደፍ። ከምኡ ግደፍ፣ ከምኡ ኣይትበሃልን እያ፣ ከምኡ ይትበሃልን እያ። ኢሳያስ ለባም እንዳበልናካ። ሻምበር ኣበይ ክልብም ኣነ ደኣ። ናይ ከምኡ ኣይፅረፍኒ፣ ሃይማኖት ኣይትፈላሊ ኢሳያስ፣ ፅቡቅ ኣይኮነን። ዋይ ዋይ። ናይ ኣቋሪጥካ ኣይፅረፍኒ፣ ናይ ብሓንሳብ ተሓዋዊስና እንዲና ዓቢና ብሩክ ዘርኢ። ወ ንዓባ ሸርገጥ ሓወይ ደንጊኻ እኮ። ኣለና እዞም ጠፊእካ ትብሉ ዘለኹም ኣለኹ። ኣታ ላሜክ ኣታ ሸርገጥ እንታይ ይሰምዕ ኣለኹ ኣነ ኢሱ ሓወይ? እንታይ ይስምዕ ዳሪ? ነቲ ሰምዕ ኣለኹ ኣነ ብገለ በዚያ በዚያ ኸያ ስምዓኒ በዚ ከባቢ ገለ። ኣንቲ ኢሱ እንድዩ ባ እንታይ ኢኺ ኣብዚ ዶ ካብ መዓስ ሰሚዕካ? ስካነ ይኮንኩን ዋ። ሚት እቶ ሓራይ። ኣበይ ድምፂ ሰሚዕካ ሕጂ? ሕጂ ድምፂ ትሰምዒ ኣለኺ? ኣይሰማዕኩን ሕጂ። እንታይ ደኣ እተው በሊ። እሲ እሲ። እተው ሕጂ ፊፋ በቃ ከምታ ደለኽያ። ሽም ግበረሉ ሸርገጣ ዓርኪ፣ ሽም ግበረሉ ንዓይ ወይ ንኢሳያስ ከይመስሎም ሽም ግበረሉ። ንፊፊ ንፊፈይ። ሰብ ዓሻ ድዩ ተረዲኻ? ንዓይ ክመስሎ ክእል እዩ። ሰብ ዓሻ ድዩ እታ ሸርገጣ ዓርኪ ትፈልጥን እያ። ንዓቶ ሕጂ ንዓቶ ባዕልኻ እንዲኻ ሰባብ ምስዓም ክትከልኣና። ኣታ እንታይ ኮንካ ሸርገጥ ወፂኻኒ ወያል። ዘይተስዕመና ንምንታይ ገለ ትብል? ኦኬ ሰብ ይውፅኢካ ኣነ ከዓ ባዕሉ ዝወፅኻ ይመስለኒ። ዘይኮንኩ ጠልዮም ቸኮ ይበልኩ ደይወፃነ። ያላ በሉ በቃ ያላ ፊፈይ ናተይ ቤላ ሓኪና ሎማዓንቲ ደይሓሰብናዮ ሳላ ኢሳያስ። ሰክት። ሳላ ኢሳያስ ሓወይ። ያላ መዓቢቲ። መዓቢቲ ብሩክ ለይቲ። ንሕና ዝበልናካ። ንደዋወል እስከ ክንውቅዕ ኢና ንደዋወል። ሲሰረይ ብጣዕሚ እንደኹም ተጋጊኹም ኣብ ቅድሚ ኣምላኽ ግን ገዲፈያ ስለ ዘለኹ ኖርማል ደሓን። ኣብ ከብድኻ ኣይተእትዎ ፅቡቅ ኣይኮነን። ዋ እዚ ኣብ ከብድኻ ኣይኮነን ሕምብርትኻ ኣቱ እዚ። ዝሓወይ ብሩክ ሸርጊጠይ ማዕረይ በቃ ቻው ዜረ። ከይዱ እኮ። ብሩክ ለይቲ ሸርገጣ ዓርከይ ዳሕነ ደር ብራዘር። ሎሚ ከማን ዝሑልኩስ ርጉም መፃወድያ። እሱ ዓርከይ ኣዋልድ ኣኪብወን እዩ ድሓድር ኣብቲ ገዝኡ ርኢኸና ዶ ከዲኻ ኣርባዕተ ሓሙሽተ ኣዋልድ ሒዙ እዩ ድሓድር። መን ሸርገጠ? ብቐዳማይ ሰለስተ ኣዋልድ እባ ኣሳውሉ ነይረን። ንዖም ሓሾ ጥምዙሕ። ዋ ወላዲተይ እንታይ እሞ ክትዝበኪ እሱ ዓርከይ። ናይ ቁም ደሓን ነገር እኮ ፅቡቅ ወዲ እዩ። ወመልክዕ ደኣ እኮ ፎርማ ኣለዎ መልሓስካ ኣለዎ ተረዲኻኒ። ያ። መልሓስ ኣለዎ። ያ ኣርማና ትሪኣ እንዲኻ ዘለኻ ሙሉእ ለይቲ ኣስጢሓ ደላ ኣብዚ መስክነይቲ ንሸርገጠ ከተዕልል ክትረክብ ኢለ እያ። እዚ ፋራ መሓዛ ክብላ ኣሎ ከዓኒ ኣታ ፋራ ምዃን ዳጥዑም እንዲታ ገገማ። እንታይ እዋኑ ደኣ ጨጉሪ ክነዊሑ ቅድሚ ወርሒ ገለ ምሽ ቆሪፅኪ ነርኪ። ኣትቆርፅዎ ኣነ ገገማ ኣነ። ኣይኮንክን ከምኡ ኮይኑ ተሰሚዕና ኣይተንኩሶ እንዶ ኣዳም ኣዳም ዓብሰ ደሓን ዶ ብራዝረይ? ኢሱ ሓወይ ዋላ ንስኻ ግን ጠፊእኻ ኢኻ ካብዚ ቲክቶክ ኣይ ጌስ ኣይርእየካን እየ ዘሎ ከምቲ ናይ ቀደም ላይፍ ገለ ገዛ ከይትኸፍት። ጠፊአ ነይረ ሓደ ክልተ ሰሙን ተመሊሰ እኮ ሕጂ። ብደሓን ዲኻ? ኣይ ደሓን እዩ ንእሸይ ጉዳይ ኣጋጢማ ነይራ ሕማቕ። እንታይ ትብል? ያ። ተዛዚሙ ዶ ሕጂ ደሓን ዲኻ? ዋ ተዛዚማ ተወዲኣ። ኦኬ እሱ ሓወይ ናምበረይ ክሰደልካ እሞ ትኾነ ተሎ ከነዕልል ኢና ዓብ ሰብ። በቃ ጠዋሊ ስደልያ ከሞ ደሓን ግድን። በቃ በቃ ደሓን ይሕክዩ ምዛ ሓፍትና ምናልባት ታሕቲ ኮይና ተዘይሓሚያ። ሰበይተይ ምስ መን ምስ ካልእ ጓል ከተዕልል ሓዲርካ ክትብለኒ። እዎ፣ ሕጂ እንታይ ክብለኪ ደልየ መሲልኪ? ኣብዚኣ ከለኹ እቲ ክዛረብ የድሊ ክትዛረብ፣ ምስ ወረድኩ ይትዛረብ እዩ። ሰብ ኮይና ንፀረ ዘለና። ደሓን ኣይዛረብ ኣይዛረብ። እዎ፣ በቃ ደሓን። ሕጂ ክወርድ እንዴ፣ ምናልባት ቁሩብ ተተኸታቲለ ታሕቲ ኮይነ። ሕግዛ ብለና ኢኻ ዶላር ዓርከይ ትንክፍ ከይብሉና። ኣጆኻ፣ ኣጆኻ፣ ዩሱ ዓርከይ ዝትንክፈካ የለን። ከራስና ይጸኒሑ እቲ ጥምዙሕ ወፂኡ ዒራ ዱል። ኖ፣ ሕጂ ዳ ከይዱ እንድዩ። ሕጂ ሕመዮ ተደሊኻ ደስ ትበለካ። ማዕዳ ብልና ኣለዉ ሕጂ፣ ካላስ ብኡ ኢሎም ሳጓ ክወፅና እዮም ቀስ ግበርያ፣ ቀስ፣ ቀስ እንዳግበር፣ ቀስ ኣብልያ። እንታይ እስኪ ከምዚ ኣርማና ኣብ ቅድሜኻ ደኣ ኮይኑ እምበር ኢሱ ዓርከይ ከማኻ ገይሩ ኣብ ሓጺር እዋን፣ ማለት ኩላትናስ ኔርና እንድዩ ነናትና ግዜ ተረዲኻኒ። ኣነ ሕጂ ኔርኒ ሽውያ ግዜ ሓንሳብ ተወርየ ኔረ ኣብዚ ቲክቶክ ተረዲኻኒ። ቀልጢፈ ግን ሃሲሰ፣ ምኽንያቱ ኣይኣቱን እየ ገለ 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 ኢኖ ገይሸ ሞንጎ ገለ ተረዲኻኒ። ኣብ ሓጺር እዋን ነዛ ቲክቶክ ከም በቃ ምሻዶ ከም ከብዲ ኢዱ ጨቢጥዋ ዝነበረ ወይ ተቆጻጺርዋ ዝነበረ ሰብ እንድሕር ኣሎ ልዕሊ ዝኾነ ሰብ ግን እስኻ ኢኻ። ኣብ ነዊሕ ኣይኮንኩን ድብለካ ዘለኹ፣ ኣብ ሓጺር ረዲኻኒ። ናይ ብልበይ እኮ እያ ኣርማና ከምዚ። Thank you፣ ክብረት ይሃበልና። ኢሱ፣ ኢሱ ክብረት ይሃበልና። ረዲኻኒ። እዋእ፣ ስማዕ እስኪ፣ ኣብቲ ገዛኻ ክትኣቱ ሰብ እኮ ብሰበ ሰብ እኳ ኢና ንኣቱ ኔርና ኣርማና ሽኮር። ኣታ ንኢሱ ብኣትዎ ቦዶ፣ ኣታ ሰሓበኒ ባ ቦዶ ኢና ንብል ኔርና፣ ተረዲኻኒ? እዋ፣ ግን እንታይ እሞ ክንገብር ኢልካ ኢና? ዓይነ ማዕረ ገዝኡ ሰበይ ሰብ ወይ ኣፋላይ ነይሩ እዩ ገዝኡ። መን እዩ? ኣነ? ኣነ የቱ የሰብ ተኾይኑ ዶ የቱ? የእትወኒ እዩ ነይሩ፣ ሓቂ ምዝራብ። ሕጂ ዶ ደይና ትኸዎ ኮይና? እቲ ኣነ ዝኾነ ሰብ እየ ዶ እቱ፣ ግን ሰብ ምስ ወረደ፣ ሕጂ ንኣብነት እስኺ ገዛይ እንተ ኣቲኺ፣ እታ ዝዛረበኪ ቃል፣ ድሕሪኡ እስኺ ምናልባት ምስ ወረድኪ ኣነ እቲ ክዛረበኪ ዘለኹ ውሽጢ ኣብኡ ከለኺ እየ ዝዛረበኪ እምበር ምስ ወረድኪ ይዛረበክኒ ማለተይ ከምዛ ናይ ሕጂ። እዛ ኩላ ሰብ ኣብ ገዝኡ ትኣቱ ካሜራ ከይከፈተት ኣይትኣቱን እያ ነይራ። ንዓይ ጥራሕ እዩ ደፍቅደለይ ነይሩ። ምኽንያቱ ጸገም ኣብ ገጸይ ጸገም ከም ዘለኒ ገለ ስለ ዝፈልጥ፣ የፍቅደለይ ነይሩ። እምበር ኩሉ ሰብ ኣብቲ ገዛ ብካሜራ ከፊታ እያ ትኣቱ ነይራ። ሓደ ወዲ ነይሩ ኣንጻረይ፣ እሱ ዓርከይ ዝክሮ ዶ ኣብቲ ገዛኻ ዝሰጎኒ ገለ ዝነበረ? ሽሙ ረሲዐ። ያ፣ እስከ መን እዩ ሽሙ? እንዳ ሓደ ከም ገለ ዓይነት ነይሩ። ያ፣ መቸም ጽቡቕ ኢና ንሕልፍ ነይርና። ጽቡቕ ዕርክነት እኮ ነይርና፣ ካብ ብራዘር ሃሲስካ እምበር ስኻ። እዋ፣ እዋ፣ ይሳ ሓወይ። ንሓደ ጽቡቕ ሽም ጌርካ እምበር። ኣጋጣሚ ከምዛ ድበልኩ ካብ መገሻ ገለ ገይሸ ገለ ነይረ። ብድሕሪኡ ምስ ተመለስኩ ኸዓ፣ you know፣ ከምዚ ተጸባጺቡ ጸንሓካ፣ ተኣኻኺቡ ጸንሓካ ህይወት ነው። እሞ እንታይ ድዩ ዶላር ዓርከይ? ኢሱ ዓርከይስ ክሻቐል እዩ ተጠፊኤ። ምጻለይ ሽማ ኣርማናስ ክሻቐል እያ። እዚኦም ብጾትሲ ክሻቐሉ እዮም፣ እዞም ኣሕዋትሲ ክሻቐሉ እዮም። ንግር ኣቢለዮም ተኸድኩሲ ጽቡቕ ዋላ ኣብ ውሽጢ ገለ መሊጋስ ቁሩብ ትሓስብ ነይርካ ነው። ኣታ ኢሱ ዓርከይ፣ ሕጂ ጠፊኤ፣ ጠፊኤ፣ እዚ ሰብ ብዙሕ ኣይግደሰለይን እዩ ንዓይ። በዓል ንስኻ ኣይትጥፍኡ ደኣ እምበር ተረዲእኻኒ። ኣታ ገለ ገሊኦም እኮ ኢሱ ሓወይ ትፈልጥ ዶ? ካብ ጥዕና ናቶም ጥዕና ናትካ እኮ እዮም ዝሓቱ በቃ። ናትካ፣ ናትካ። ኢሱስ በሊዑ ዶ? ኢሱስ ተደሪሩ ዶ እኮ እዮም ድብሉ። ብዚ ሕጂ እዋን ተረዲእኻኒ። እንታይ ድዩ ብራዘረይ፣ ዳርጋ ዝበዝሐት ኣብዚ ማስ ሜዳ ትቕመጥ ሰብ ተረዲእካ ኣሎ። ብዛዕባ ነብሳ እምበር ብዛዕባኻ ኣይግድሻን እዩ። ተረዲእካ ኣለኻ ምሾ? ሕጂ ሓቂ ዘረባ ኣነ፣ ኪያሮ ክዛረብ ማለት እዩ። ዝኾነ ሰብ ዝፈልጦ ጽቡቕ ሌላ ወይ ከዓ ጽቡቕ ርክብ እንድሕር ኣለና፣ ብፍላይ ብውሽጢ፣ ግድን እየ ድግደስ። ንኣብነት ሕጂ ክልተ መዓልቲ እየ ክረኽቦ ውዒለ፣ ኩሉ ግዜ ዝረኽቦ ነበርኩ። ሓንቲ መዓልቲ ወይ ክልተ መዓልቲ እንድሕር ነጢሩ፣ ሰብ እዚ ኣበይ ደኣ ከይዱ ብራዘረይ ደኣ፣ ጎነይ ደኣ ኣበይ ከይዱ ደኣ ኢለ ቸክ እየ ድገብር። ዋላ እሱ ንዓኻ ተሰኣንኩኻ ደዊለ ብኻልእ ሰብ ይሓትት። ሽዑ እንታይ ይገብር መሲልካ? ዝፈትዎ ሰብ፣ ዝፈትዎ ዓርከይ ወይ ከዓ ዝፈትዋ መሓዛይ እንተኾይና ከዓ ንዓይ ብንጹህ ልቡ ኣይቀረበንን። ቀርቡ ንኽሎ። ያ፣ ኣብዚ ኣድዮ። ኣታ ናይ መን እዩ ዝስማዕ ዘሎ? ኣይገርፍኒ። ኣበይ ዘሎ? ኣበይ ዝረኣየኩም ዘሎ ተሓጋዙ? ኣነ ምስ ጥራይ ክለዮ ከለኹ ኣየላለየንን። ኮነ ድኮ ናትኪ ዘረባ የብፀሎ ናይ ቀደም። ኣነ ኣለኹ ዶ? ኣነ ኣይኮንኩን፣ ማዘረይ ትሙት፣ ኣነ ኣይኮንኩን። ከምዚ ብናተይ፣ ናተይ ድዩ እሱ? ናትካ ኪያሮ፣ ኣነ ኣይኮንኩን ኣብ ቅድሚ ኣምላኽ። ኦኬ፣ ብገለ ኣትዩ ባዕሉ ተወሊዑ ክኸውን ኣለዎ እምበር ኣነ ኣይኮንኩን ወላዲተይ። ዋ፣ ኣብ እሞ ሓንቲ ባዕላ ትውልዖ ኣላ። ኣርማና ዲኺ? ኦኬ። ኣብ ናተይ እዩ። ምሽ ሓደ ሓደ ግዜ ከምዚ ኣንጢሩ ኣብ ገለ እትወካ እዩ። ከምኡ ኮይኑ ጸኒሑ ኣሎ ማለት እዩ። ኦኬ። ግን ናተይ ኣይኮነን። ትዛረብ ኣላ ንሳ ሕጂ ብዛዕባ ናይ ቀደም ምሕክያ ትሕክር ኣላ። ኦኬ፣ ሕጂ ደኣ እዚ ንዓይ ከማን ኣየርእየንን እዩ ዘሎ። ክንደይ ሰባት ኣለዉ ገለስ ኣይርእየን እየ ዘሎ፣ ክገርመኩም፣ ኣብ ቅድሚ ኣምላኽ። ያ፣ ድምፃ ከማን ናይ ኣርማና እዩ። ሕጂ ደሓን ብመደብ እያ ወፂኣ ትመስል እዛ ዝነበረት እኳ። እንዳሓሸለ ንበላ ንርገፀላ። እንታይ ክብለካ ደልየ መሲልካ? ንኣብነት እዚ ድፈትዎ ዓርከይ ተኮይኑ፣ እዚ ብፍላይ ኪንግ ኖክስ ፅሒፉ ኣሎ ከማን። ካብ ሞባይል ከምኡ ገብር ኢልካ እዩ። ሰሓዊ ሶሮ ከቋርፀካ ኢለ ኣይኮንኩን፣ ተረዲኻኒ? እሞ ካብ ሞባይል ዝገብር ተኮይኑ እዚ ብጀካ ብሰለስቴና እሞ ናይ መን ኣላ ካልእ ሞባይል ኣብዚ ገዛ? ያ፣ ንሱ ሓቂ። እሞ ሕጂ ንኣብነት ዶላር ዓርከይ ምሽ ኣለካ፣ ንኣብነት ብፍላይ ብውሽጢ ንራኸብ ተኮይና፣ ፅቡቅ ዕርክነት ምሕዝነት ተሊና ኮይኑ ናተይ ናትካ፣ ሓንቲ መዓልቲ ተጠፊእካ ኣነ ድውለልካ ተስኢነካ ከም ገለ። ቅድሚኡ ግን እንታይ እየ ክገብር ዘለኒ? ቁጽሪ ቴሌፎን ናይ ስድራኻ ናይ ቤተሰብካ ወይ ከዓ ንዓኻ ካልእ ዓርኪ ክህልወካ ክእል ድዩ? ናቶም እየ ድሕዝ። ድሕሪኡ ምስ ጠፋእካ ንስኻ ደዊለ ቸክ ክገብር ማለት እዩ። ድሕራ ደየለ ኮይኑ ቁሩብ ክሻቐል እየ፣ ዋላ ይቀስኒ ሓንጎለይ። ሕጂ የለን ከምኡ፣ ተረዲእካ ኣሎ? ከምኡ የለን። ንኣብነት ሕጂ ኣነ ንስኻ ጽቡቕ ምሽ ንላለ፣ ጽቡቕ ትዘናጋዕ ገለ መለ፣ ድሓር ካላስ ትርስዖ፣ ይርስዓካ ገለ መለ፣ በቃ ካልእ እቲ ናይ ስደት ጉዳይ ገለ መለታት ድዩ ኮይኑ፣ I don't know፣ ጭንቀት እዩ ዝገብረልካ። ያ፣ ሓቅኻ፣ ሓቅኻ ኣለኻ። ኣብዚኣ ስዎ ሕማቓት ኢና ኩላትና በጃኻ፣ ኢሱ ዓርኪ።